ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 3 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ። ሚካኤል ሓድጎ ፈለማ ግን ብቀንዲ ነጥብታቱ እፍልም። ሚኒስተር ፈውዝያ ሓሽም ካብ መላእ ዞባ ደቡብ ምስ ዝተረኽቡ ዓበይቲ ዓድን ሽማግለ ዕርቅን ርክባት ኣካይዳ። ኣህጉራዊ መዓልቲ ናይ ዕድመ ሰብ ጸጋ ኣብ ደረጃ ሃገር ኣብ ከተማ ዓዲ ቀይሕ ተዘኪራ። ኣብ ንኡስ ዞባ ኣቑርደት ውጽኢት ሃገራዊ መርመራ ሻምናይ ክፍሊ ንምሕያል ምስ ወለድን መምሃራንን ተዘትዩ። ኣብ ዜናታት ወጻኢ፣ ደቡብ ኮርያን ጃፓንን ስግኣት ሰሜን ኮርያ ንምምካት ዘካየዶ ሓበራዊ ንጥፈታት ከሐይላ ተረዳዲአን። ኣብ ካሊፎርኒያ ብሓደጋታት ባርዕ መሮር ልዕሊ 1 ሚልዮን ሄክታር ጫካ ተሃርሚኹ። ኣብ ጃፓን ናይ እዋን ካልኣይ ኲናት ዓለም ምዃኑ ዝተገልጸ ቦምባ ብምፍንጃሩ ኣብ ነበርቲ ሻቕሎትን ስንባደን ፈጢሩ። ዝርዝር ዜና። ሚኒስተር ፈውዝያ ሃሽም ካብ መላእ ዞባ ደቡብ ምስ ዝተረኽቡ ዓበይቲ ዓድን ሽማግለ ዕርቅን ኣብ መንደፈራ፣ ደቀምሓረን ድባርዋን ርክብ ኣካይዳ። ወኪል ኤሪና ፊልሞን ትካቦን ዘዳሎ ጸብጻብ ያሲን ሳልሕ ከቕርቦ እዩ። ሚኒስተር ፍትሒ ፈውዝያ ሃሽም ካብ 12 ንኡስ ዞባታት ደቡብ ምስ ዝተረቑሑ ዓበይቲ ዓድን ሽማግለ ዕርቅን ርክባት ኣካይዳ። ብ24 26 መስከረም ኣብ መንደፈራን ደቀምሓረን፣ ብ1 ጥቅምቲ ድማ ኣብ ድባርዋ ኣብ ዝተኻየደ ርክባት፣ ንኽብርታትና ዘይውክሉ ተርእዮታት ምግታእን ብብቕዓት ምቕላሶምን ሓባራዊ ዕማም ምዃኑ ዝጠቐሰት ሚኒስተር ፈውዝያ፣ ምቋም ሽማግለታት ዕርቂ ንጡፍ ተሳትፎ ሕብረተሰብ ኣብ ምድንፋዕ፣ ቀጻልነት ክብርታትናን መበቆላዊ ኣገባባትናን ኣብ ምውሓስ፣ ከምኡውን ዘላቒ ሰላምን ስኒትን ኣብ ምርግጋጽ ኣገዳሲ ተራ ከም ዘለዎ ገሊጻ። ተልእኾ ሽማግለ ዕርቂ ኣብቲ ጉዳይ ሰዓርን ተሰዓርን ምፍላይ ዘይኮነስ፣ ሕብረተሰብ መሰረት ብምግባር ንፍልልያት ብሰላም ምዕራፍ እዩ ዝበለት ሚኒስተር ፈውዝያ፣ ተረቒሖም ዘለዉ ሽማግለታትን ዓበይቲ ዓድን ካብ ቀዳሞት ዝተወርሰ ልቦናን ፍልጠትን ተጠቂሞም ሰላምን ስኒትን ኣብ ምስፋን እጃሞም ከበርክቱ ተላብያ። ተሳተፍቲ ብወገኖም፣ ኣብ ስርዓት ፍትሒ እንዳባ ተመርኲስካ ዝካየድ ናይ ሽምግልና መስርሕ ኣብ መንጎ ሰብ ጉዳይ ዘላቒ ፍታሕ ዘምጽእ ኣገባብ ስለ ዝኾነ፣ ኩሉ ኣካል ሕብረተሰብ ከም ዝስዕቦን ከም ዝርዕሞን ንምግባር፣ ኩለን ኣካላት መንግስቲ ኣብ ጎኒ ሽማግለታት ዕርቂ ብምዃን ኣበርክቶ ክገብራ ተማሕጺኖም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ መዛዘሚ ቃል፣ ንዝፍጠሩ ምስሕሓባትን ግርጭታትን ብዕርቅን ሽምግልናን መዕለቢ ምግባር እቲ ዝበለጸ ፍትሓዊ መስርሕ ከም ዝኾነ ብምግላጽ፣ ኩሉ ኣካል ሕብረተሰብ መበቆላዊ ስርዓተ ፍትሑ ኣኽቢሩ ክጓዓዝ ተላብዩ። ኣብ ዞባ ደቡብ ኣብ 232 ምምሕዳራት ከባቢ ኣብ መስርሕ ዕርቅን ሽምግልናን ዝሳተፉ 1160 ዓበይቲ ዓድን ሽማግለ ዕርቅን ተረቒሖም ምህላዎም ኣብቲ ኣጋጣሚ ተገሊጹ። ናብ ካልእ ዜና ንሰግር። 1 ጥቅምቲ ኣህጉራዊ መዓልቲ ናይ ዕድመ ሰብ ጸጋ፣ ናይ ዕድመ ሰብ ጸጋ ድልድል ቀጻልነት ወለዶታት እዮም ብዝብል ቴማ ኣብ ደረጃ ሃገር ኣብ ከተማ ዓዲ ቀይሕ ተዘኪራ። ኣብቲ ሚኒስትሪ ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ዝተረኸበትሉ መደብ፣ ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሰ፣ ዕላማ ናይቲ ዝኽሪ ናይ ዕድመ ሰብ ጸጋ ከም ኣገደስቲ ኣካል ሕብረተሰብ ኣብ ምዕቃብን ምውርራስን ክብርታት ዘለዎም ዓብዪ ተራ ንምጉላሕ፣ ግቡእ ቦታኦም ንምትሓዝን ዘድሊ ናብዮትን ንክረኽቡን ከም ዝኾነ ገሊጹ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብግዲኡ፣ ናይ ዕድመ ሰብ ጸጋ ዘጽንሑልና ጭዋ ባህልታት፣ ልምድታትን ክብርታትን መግለጺ መንነትና ምዃኑ ብምሕባር፣ ተዓቂቡ እናተወራረሰ ንክኸይድ ብግቡእ ክስርሓሉ ከም ዘድሊ ኣገንዚቡ። እቲ ናይ ዝኽሪ መደብ ብባህላውን ስነጥበባዊ መሰናድኦታት ማዕሪጉ ነይሩ። 1 ጥቅምቲ ኣህጉራዊ መዓልቲ ናይ ዕድመ ሰብ ጸጋ ኣብ ደረጃ ዓለም ንመበል 33 ብደረጃ ሃገር ድማ ንመበል 29 ግዜ ተዘኪራ። ቤት ጽሕፈት ትምህርቲ ንኡስ ዞባ ኣቑርደት ውጽኢት ተምሃሮ ኣብ ሃገራዊ መርመራ ሻምናይ ክፍሊ ንምሕያል ብ29 መስከረም ምስ ወለድን መምሃራንን ዘትዩ። ኣብቲ ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂምን ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑምን እውን ዝተሳትፎ ዘተ፣ ኣብ ጠንቂ ትሑት ውፅኢት ተምሃሮ ኣብ ሃገራዊ ምርመራ ሻምናይ ክፍልን ንምምሕያሹ ክሰዱ ኣብ ዘለዎም ስጉምታትን ብዕምቆት ተዘሪቡ። መምህር መሓመድ ዓሊ ኢብራሂም ኣብ ዘስምዖ ቃል፣ ሎም ዓመት ኣብ ንኡስ ዞባ ቁርደት ተራእዩ ዘሎ ምትራፍ ተምሃሮ ሻምናይ ክፍሊ ብኣጋ ክእረም ስለ ዝግባእ፣ ጠንቁ ብግቡእ ተለልዩ መፍትሒ ንምንዳይ ዕላማ ናይቲ ዘተ ከም ዝኾነ ብምሕባር፣ ተራ ሕብረተሰብ ብሓፈሻ ናይ ወለዲ ድማ ብቐንዱ ክዓዝዝ ጸዊዖም። ወለድን መምሃራንን ኣብ ዝሃቦ ርእይቶ፣ ነዞም ካብ መዛንኦም ዝተረፉ ተምሃሮ ንበይኖም ፈሊኻ ጽዑቕ ሓገዝ እናገበርካ ኣብቲ ዝድለ ደረጃ ንምብጽሖም ዝተሓስበ መደብ ኣገዳሲ ምዃኑ ብምጥቃስ፣ ብወገኖም ኣበርቲዖም ከም ዝሰርሑ ኣረጋጊጾም። ኣብ መወዳእታ ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቅ ጥዑም፣ ሃገር እትጠልቦ ብቑዕን ኣፍራይን ዜጋ ንምህናጽ ውላድካ ናብ ትምህርቲ ምልኣኽ ጥራይ ዘይኮነ፣ ግቡእ ምክትታል ምግባር እውን ከም ዘድሊ ኣገንዚቦም። ኣብ ንኡስ ዞባ ማይ ዓይኒ ሕማማት ጥሪት ብምክልኻል ጥዕና ንምውሓስን ዝህብኦ ምህርቲ ንምስሳንን ካብ 21 ክሳብ 24 መስከረም ኣብ 12 ምምሕዳራት ከባቢ ወፍሪ ክታበት ተኻይዱ። እቲ ጸረ ፍሮማይን ሕበጥ ከብትን ዘጠቓልል ክታበት ኣብ ዝተፈላለያ ንቑጣታት ከም እተዋህበ ሓላፊ ኣሃዱ ጥዕና እንስሳታት ኣቶ ወልደኣብ ኣሰፋው ሓቢሮም። ብፍላይ ኣብ ከብቲ ዝረአ ሕማም ፍሮማይ ቅልጡፍ ፍወሳን መክተንን እንተዘይተገይሩሉ ኣብ ጥሪት ክሳብ ሞት ከብጽሕ ከም ዝኽእል ብምሕባር፣ ሓረስቶት ብፍላይ ከኣ ኣብ መጓሰ ዝነጥፉ ወነንቲ ጥሪት ነቲ ናይ ክታበት መደብ ተኸታቲሎም ጥሪቶም ብግቡእ ከኽትቡ ኣተሓሳሲቦም። ብዘይካዚ ኣብ ምምሕዳራት ከባቢ ቅናፍናን ቀርጸ ቀምጠንን ንኣኽላባት ጸረ ሕማም ዕቡድ ከልቢ ክታበት ከም ተዋህበ እውን እቲ ሓበሬታ የነጽር። ኣብ ንኡስ ዞባ ጎልጅ ምስ ዝነበረ ሰናይ ክራማት ክኽሰት ዝኽእል ሕማም ዓሶን ማይ ወለድ ሕማማትን ንምክልኻል ህዝብን ሰራሕተኛታት መንግስትን ሰፊሕ ወፈራታት የካይዱ ኣለዉ። እቲ ብማሽነሪ ዝተደገፈ ኣብ ምድፋን መራብሒ ጣንጡ ምውሓስ ከባብያዊ ጽሬትን ዘተኮረ ስራሕ ብጽቡቕ ይቕጽል ከም ዘሎ ዝሓበረ ሓላፊ ኣከባብያዊ ጥዕና ኣቶ ሚካኤል ገብረህይወት፣ ከም ውጽኢቱ ኣብ ወርሒ ነሓሰ ኣስታት 1200 ዝነበረ ቁጽሪ መልከፍቲ ኣብ መፋርቕ ወርሒ መስከረም ናብ 400 ከም ዝወረደ ኣረዲኡ። ብዘይካዚ ኣብ ኣባይቲ ጸረ ጣንጡ መድሃኒት ከም ተነጽገን ኣስታት 54,000 ናሙስያ ንህዝቢ ከም ተዓደለን ገሊጾም። ኣብ ንኡስ ዞባ ጎልጅ ሓደ ኮማዊ ሆስፒታል፣ ሓደ ማእከል ጥዕናን ሸውዓተ መደበራት ጥዕናን ከምኡ እውን ሕማም ዓሶ ንምግታእ ዝነጥፉ 50 ወከልቲ ጥዕናን ኣርባዕተ ኣጋር ሓካይምን ኣለዉ። እቲ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ሃገራት ወጻኢ። ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ዝኽእል ስግኣት ንምምካት ዘካየዱ ሓባራዊ ንጥፈታት ከሐይላ ተረዳዲአን። እዚ ዝተገልጸ ፕረዚደንት ደቡብ ኮርያ ዮን ሱክ ዮል ትማሊ 2 ጥቅምቲ ምስ ሓድሽ ቀዳማይ ሚኒስተር ጃፓን ሺጌሩ ኢሺባ ኣብ ዘካየዶ ናይ ቴሌፎን ዝርርብ እዩ። ክልቲኦም መራሕቲ ጸጥታውን ወተሃደራውን ዝምድና ሃገራቶም ብምድንፋዕ ግዳማዊ ተጻብኦታት ንምብዳህ ክተሓጋገዛ ተሰማሚዖም። ደቡብ ኮርያን ጃፓንን ብዘይካዚ ቁጠባውን ንግዳውን ዝምድነን ንምድንፋዕ ክሰርሓ ምዃነን እውን ኣፍሊጠን። ክልቲአን ሃገራት ስግኣት ሰሜን ኮርያ ንምብዳህ ምስ ኣሜሪካ ሓቢረን ተደጋጋሚ ወተሃደራዊ ልምምድ ከካየዳ ከም ዝጸንሓ ዝፍለጥ እዩ። ነቲ ሓባራዊ ወተሃደራዊ ንጥፈታት እትኹንን ሰሜን ኮርያ ብወገና ክመጽኣ ዝኽእል ስግኣት ንምምካት ወተሃደራዊ ዓቕማ ከተደልድል ጸኒሓ ኣላ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ኣብዚ ዓመት እዚ ብሓደጋታት ባርዕ ልዕሊ 1 ሚልዮን ሄክታር ጫካ ከም እተሃሞኸ ጸብጻባት ሓቢሮም። በቲ ጌና ዝቕጽል ዘሎ ባርዕ ኣብ ደቡባዊ ሸነኽ ናይታ ክፍለ ሃገር ጥራይ ልዕሊ 400,000 ሄክታር ጫካታት ከም ዝበረሰ ተገሊጹ። ብዘይካዚ ብሰንኪ እቲ ባርዕ ኣሽሓት ነበርቲ ካሊፎርኒያ ካብ ኣባይቶም ከም እተመዛበሉ ክፍለጥ ተኻኢሉ ኣሎ። ነቲ ባርዕ ንምቁጽጻር ሰፊሕ ስርሒት ይካየድ እኳ እንተሎ፣ ኣብቲ ከባቢ ተፈጢሩ ዘሎ ብርቱዕ ንፋስን ማዕበላዊ ዋዕን ነቲ ስርሒት ይዓናቕፎ ከም ዘሎ ተገሊጹ። ኣብ ክፍለ ሃገር ካሊፎርኒያ ኣብ ዝሓለፈ 10 ዓመታት ብሓደጋታት ማዕበላዊ ዋዒ፣ ባርዕ መሮርን ሳዕቤናቱን ልዕሊ 50,000 ሰባት ክሞቱ ከለዉ፣ ኣስታት 8 ቢልዮን ዶላር ቁጠባዊ ክሳራታት ከም ዝወረደ ጸብጻባት ይሕብሩ። ካሊፎርኒያ ክሊማዊ ምምዝባል ብዝጠንቁ ሓደጋታት ባርዕ መሮር ብተደጋጋሚ ካብ ዝጥቅዓ ክፍላተ ሃገር ኣሜሪካ እያ። ኣብ ጃፓን ናይ እዋን ካልኣይ ኲናት ዓለም ክኸውን ከም ዝኽእል ዝተገልጸ ቦምባ ብ2 ጥቅምቲ ብምፍንጃሩ ኣብ ነበርቲ ሻቕሎትን ስንባደን ፈጢሩ። እዚ ግዙፍ ቦምባ ኣብ ደቡባዊ ሸነኽ ደሴት ኪዩሹ ኣብ ዝርከብ መዕርፎ ነፈርቲ ከም ተፈንጀረ ተቓሊሑ። በቲ ነትጒ ኣብ ህይወት ሰብ ዝወረደ ጉድኣት ከም ዘየለ ዝሓበሩ ሰብ መዚ ጃፓን፣ ኣብ መሐንበቢ ናይቲ መዕርፎ ነፈርቲ መጠናዊ ዕንወቱ ብምውራዱ ግና ኣስታት 90 በረራታት ከም ተሰረዛ ኣረዲኦም። እቲ ቦምብ ኣብ ጃፓን ገና ዘይተፈንጀሩ ናይ ካልኣይ ኲናት ዓለም ነተጉቲ ከም ዘለዉ ዘነጽር ምዃኑ ክኢላታት ይሕብሩ። ኣብታ ሃገር ኣብ ዝሓለፈ ዓመት ብዝተኻየደ ስርሒት ልዕሊ 2300 ዘይተፈንጀረ ቦምባታት ከም እተኣልየ ጸብጻባት ይጠቕሱ። ህዝባዊት ሪፓብሊክ ቻይና ብጉዳይ ወሰኽ ቀረጽ እታው ብኤሌክትሪክ ዝንቀሳቐሳ ተሽከርከርታ ንካናዳ ከሲሳ። እቲ ስጉምቲ ካናዳ ካብ 1 ጥቅምቲ ጀሚራ ኣብ ልዕሊ እተን መካይን ናይ 100 ሚእታዊት ቀረጽ ከም እተተግብር ድሕሪ ዘሕለፈቶ ውሳነ እዩ። እቲ ውሳነ ንሕግታት ወፍርን ንግድን ብኣሉታ ዝጸሉ ምዃኑ ዝጠቐሰ ሚኒስትሪ ንግዲ ቻይና፣ መንግስቲ ካናዳ ዳግመ ግምት ክገብረሉ ጸዊዑ ኣሎ። ኣህጉራዊ ውድብ ንግዲ ኣብ ልዕሊ ካናዳ ጸቕጢ ክገብር ድማ እቲ ሚኒስትሪ ኣተሓሳሲቡ። እዚ ከምዚ ኢሉ እንከሎ፣ ካናዳ ኣብ ልዕሊ እታው ኣሉሚንየምን ሓጺንን ቻይና ናይ 25 ሚእታዊት ቀረጽ ከም እትውስን ብምሕባር፣ እቲ ስጉምቲ ካብ ዝመጽእ 22 ጥቅምቲ ተግባራዊ ከም ዝኸውን ኣፍሊጣ። ኣሜሪካ ኣቐዲማ ኣብ ልዕሊ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ናይ 100 ሚእታዊት ቀረጽ ከም ዝወሰነት ዝዝከር እዩ። መሻርኽቲ ኣሜሪካ ዝኾነ ኤውሮጳዊ ሕብረት እውን ኣብ ልዕሊ እታው ናይተን መካይን ኣስታት 37 ሚእታዊት ወሰኽ ቀረጽ ከም ዝገበረ ዝፍለጥ ኮይኑ፣ እቲ ስጉምታት መቐጸልታ ናይቲ ንግዳዊ ገስጋስ ቻይና ንምድራት ክካየድ ዝጸንሐ ሓባራዊ ዘመተ ምዃኑ ይጥቀስ። በይናዊ እገዳታት፣ ልዑል መጠን ቀረጽን ካልእ ንግዳዊ ማሕንቖታትን ጠንቂ ንግዳውን ቁጠባውን ገስጋስ ይኸውን ከም ዘሎ ክኢላታት ይሕብሩ። ኣሜሪካ ተተኮስቲ ንምፍራይ ምስ ኩባንያ ቦይንግ ናይ 17 ቢልዮን ዶላር ውዕል ከም ተፈራረመት ገሊጻ። እቲ መደብ ናብ ዩክሬን፣ ጃፓንን ቡልጋርያን ወተሃደራዊ ንዋት ንምልኣኽ ምዃኑ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሓቢሩ ኣሎ። ዝበዝሐ ካብቲ ክፈሪ ተመዲቡ ዘሎ ተተኮስቲ፣ መኽዘን ነዳድን ኣጽዋርን ንዝርከብዎም ቀወምቲ ትካላት ንምውቃዕ ዘገልግል ምዃኑ እቲ ቤት ጽሕፈት ኣፍሊጡ። ተግባራውነት ናይቲ ወተሃደራዊ ውዕል ክሳብ መወዳእታ 2035 ክዛዘም ትጽቢት ይግበር። ኣሜሪካ ጂኦፖለቲካውን ቁጠባውን ረብሓታታ ንምውሓስ ምስ ዝተፈላለያ ሃገራትን ትካላትን ትገብሮ ዘላ ወተሃደራዊ ውዕላትን ምድግጋፍን ጠንቂ ጸጥታዊ ቅልውላዋት ይኸውን ከም ዘሎ ጸብጻባት የረድኡ። ኣብ ፊሊፒንስ ብ1 ጥቅምቲ 5.9 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። ይኹን እምበር በቲ ኣስታት 10 ኪሎ ሜተር ዕምቆት ዝተኸስተ ሓደጋ ንዝወረደ ክሳራታት ዝገልጽ ዝርዝራዊ ሓበሬታ ዛጊድ የለን። እቲ ምንቅጥቃጥ ሓደጋ ሱናሚ ከስዕብ ዘሎ ተኽእሎ ትሑት ምዃኑ ክኢላታት ሜትሮሎጂ ፊሊፒንስ ገሊጾም። ፊሊፒንስ ሓደጋታት ምንቅጥቃጥ ምድርን እሳተ ጎመራ ተደጋጋሚ ኣብ ዝኽሰተሉ ክፋል ሰላማዊ ውቅያኖስ እያ ትርከብ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ደሴታዊት ሃገር ቶንጋ 6.6 ዝዓቐኑ ምንቅጥቃጥ ምድሪ ተኸሲቱ። በቲ ምንቅጥቃጥ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝሰዓበ ግና ተሓቢሩ። እቲ ምንቅጥቃጥ ኣብ ሰፊሕ ክፋል እታ ሃገር ከም ተሰምዐ እውን ተገሊጹ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሚኒስተር ፈውዝያ ሃሽም ካብ መላእ ዞባ ደቡብ ምስ ዝተረቑሑ ዓበይቲ ዓድን ሽማግለ ዕርቅን ርክባት ኣካይዳ። ኣህጉራዊ መዓልቲ ናይ ዕድመ ሰብ ጸጋ ኣብ ደረጃ ሃገር ኣብ ዓዲ ቀይሕ ተዘኪራ። ኣብ ንኡስ ዞባ ኣቑርደት ውጽኢት ሃገራዊ መርመራ ሻሙናይ ክፍሊ ንምሕያል ምስ ወለድን መምሃራንን ተዘትዩ። ኣብ ዜናታት ወጻኢ፣ ደቡብ ኮርያን ጃፓንን ስግኣት ሰሜን ኮርያ ንምምካት ዘካየዶ ሓባራዊ ንጥፈታት ከሐይላ ተረዳዲኤን። ኣብ ካሊፎርኒያ ብሓደጋታት ባርዕ መሮር ልዕሊ 1 ሚልዮን ሄክታር ጫካ ተዓሚኹ። ኣብ ጃፓን ናይ እዋን ካልኣይ ኲናት ዓለም ምዃኑ ዝተገልጸ ቦምባ ብምፍንጃሩ ኣብ ነበርቲ ሻቕሎትን ስንባደን ፈጢሩ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ዘዳሎ ዕለታዊ ዜና ስፖርት ክቕርብ ብወገነይ ግን ሰላም።